ሰላም ክቡራት ተኸታተልቲ ህድሞና ኤክስትራ። መቸም ኣብዚ ዓለም ዘይተነግረ እምበር ዘይተገብረ የለን እንድዩ። ኣብ ብዙሕ ቦታ ብዙሕ ኣገራሚ ዝኾነ ነገራት የጋጥሙ እዮም። ብዙሓት ድማ ኣብ ግዜኡ ክፍለጡ እንከለዉ፣ ገለ ካልኦት ግና ነዊሕ ግዜ ወሲዶም ናብ ቃልዕ ዝመጹን ሰብ ከኣ ደንጉዩ ክፈልጦም እዩ ዝረአ። ይኹን እምበር ግዜኡ ምስ ሓለፈ ነዚ ኣገራሚ ግን ከኣ ዘይንቡር ተግባር ክትከላኸሎ ወይ ድማ ክትዕርዮ ዘይከኣል ኮይኑ፣ እታ ሓንቲ ዘላትካ ክትቅበሎ ጥራይ እዩ። ንሕጂ ኸኣ ዝሓለፈ ቀረባ እዋናት መዓልቦ ዝረኸበን መዛረቢ ማዕከናት ዜና ኮይኑ ዝነበረን ናይ ሓደ ጉዳመኛ ሓኪም ተግባር ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም። እዚ ሓኪም ምሉእ ሽሙ ያን ካራባት እዩ ዝበሃል። ብ1927 ኣብ ሓንቲ ራይስቫይክ እትበሃል ንእሽተይ ከተማ ሃገር ሆላንድ እዩ ተወሊዱ። ብዕድመ ዓብዩ ኣብ ላዕለዋይ ትካላት ትምህርቲ ክሳተፍ ዕድል ምስ ረኸበ ኸኣ ነቲ ዝፈትዎ ዝነበረ ዓውዲ ሕክምና ክመርጽ እንከሎ፣ ድሒሩ ድማ ናብ ሃገረ ሱሪናም ክበጽሕ ምስ ከደ ብፍሉይ ምስ ፍርያምነት ኣብ ዘተኣሳሰር እዩ ክሰርሕ ጀሚሩ። ኣብኡ ኸኣ ኣብ ሓደ ኣካል ሃገረ ሆላንድ ዝኾነ ወተሃደራዊ ሕክምና ክሰርሕ እንከሎ፣ ድሕሪ ናይ 5 ዓመታት ጻንሖት እዩ ናብ ሃገሩ ሆላንድ ተመሊሱ። ምስ ተመልሰ ኸኣ በቲ ዓውዲ ሕክምና ናይ ዶክተሬት ማዕርግ ክሳብ ዝወስድ ክመሃር እንከሎ፣ ኣብ ከተማ ሮተርዳም ከኣ ኣብ ዛውደር ዚከንሃውስ እትበሃል ሕክምና ክሰርሕ እውን ተቖጽረ። ኣብዚ ስራሕ ከኣ ንገለ ዓመታት ድሕሪ ምጽናሕ ብ1973 ካብታ ዓባይ ሕክምና ብምፍናው ናቱ ባይዶሩብ ዝበላ ኣብ ፍርያምነት ኣተኲራ እትሰርሕ ሕክምና ከፈተ። እቲ ሕክምና ዓብያ ህቡብነት ከተጥሪ ምስ ጀመረት ግና ብ1984 ዓመተ ምህረት ደደም ዝበላ ሓንቲ ዓባይ ሕክምና ከፊቱ ክሰርሕ እዩ ጀሚሩ። ኣብዛ ሕክምና ቀንዲ ዝገብሮ ዝነበረ ድማ እዚ ሓኪም ነቲ ብለገስቲ ዝመጽእ ዝነበረ ፈሳሲ ወዲ ተባዕታይ ናብተን ውላድ ዝደልያ መሪጸን ፈሳሲ ዝወስዳ ደቂ ኣንስትዮ እዩ ብሕክምናዊ መንገዲ ዝኽዕዎ ዝነበረ። በዚ ኸኣ እቲ ወሃቢ ናይቲ ፈሳሲ መን ምዃኑ ብዘየገድስ እተን ደቂ ኣንስትዮ ውላድ ክረኽባ እንከለዋ ናይዚ ውጽኢት ድማ እዚ ሓኪም ኣመና ህቡብ ክኸውንን ብዙሕ ዓማዊል ክረክብን እዩ ጀሚሩ። ካብታ ሕክምንኡ ዝኸፈተላ ዕለት ጀሚሩ ኸኣ ክሳብ እታ ብመንግስቲ ኣብ 2009 ዝተዓጽወት እዚ ሓኪም ኣብ ሕክምንኡ ክሳብ 6,000 ደቂ ኣንስትዮ ዝመጽኦ ኮይነን ፈሳሲኦም ዝለገሱ ኸኣ ካብ 10,000 ስጋብ 40,000 ደቂ ተባዕትዮ እዮም ዝበጽሑ። እዚ ከምዚ ኢሉ እንከሎ ግና ያን ካራባት ካብ ሕጊ ወጻኢ ሓደ ኣገራሚ ተግባር እዩ ዝገበረ። ንሱ ኸኣ ነተን ውላድ ደልየን ካብ ዝመረጽኦ ለጋሲ ፈሳሲ ወዲ ተባዕታይ ደልየን ዝመጻ ደቂ ኣንስትዮ ኣብ ገለ እዋናት ከይፈለጣ ናቱ ፈሳሲ ይህበን ዝነበረ ኮይኑ፣ በዚ ኸኣ ብዙሓት ቆልዑ ካብኡ ክውለዱ እዮም ክኢሎም። እዚ ኸኣ ንሰን ናይ ካልእ ለጋሲ ደልየን ከለዋ ከይፈለጣ ናቱ ብምሃቡ ከም ዘሽክዐ እዩ ዝንገር። ኣብ 2009 ድማ እታ ናቱ ሕክምና ድሕሪ ብዙሕ ውረድ ደይብ ክትዕጾ እንከላ ንዕኡ ኸኣ ብመንግስቲ ሕቶታት ክቐርበሉ ክኢሉ ነይሩ። ንሱ ግና ዝኾነ ጌጋ ኣይገበርኩን ብምባል ኣሉ ክብል ድሕሪ ምጽናሕ ኣብ 2017 ዓመተ ምህረት እዩ ኣብ መበል 90 ዓመቱ ዝኾነ ቃል ከይሃበ ካብዚ ዓለም ዝተፈልየ። ብድሕሪኡ ግና ገለ ካብቶም እቲ ሓኪም ንኣዴታቶም ኣሽኪዑ ዝወለዶም ከይኮኑ ዝጥርጠሩ ቆልዑ መርመራ DNA ክግበር ክሓቱ እንከለዉ፣ ኣብ ዝሓለፈ ቀረባ ኣዋርሕ ኸኣ ድሕሪ ነዊሕ ክትዕ እቲ መርመራ ክግበር እዩ ክኢሉ። ኣብቲ መርመራ ድማ ከምቲ ክፍራሕ ዝጸንሐ 49 ሕጂ ዓበይቲ ሰብኡት ኮይኖም ዘለዉ ውልቀ ሰባት ካብቲ ሓኪም ከም ዝተወልዱ ተረጋገጸ። ሓደ ካብቶም ኣቦኡ እቲ ሓኪም ምዃኑ ዝተረጋገጸ ድማ ከምዚ ክብል እዩ ንማዕከናት ዜና ተዛሪቡ ዝነበረ። ኣደይ ፈሳሲ ናይቲ ኣቦይ ኮይኑ ዘዕበየኒ፣ ሕጂ ግና ሓቀኛ ኣቦይ ከም ዘይኮነ ዝተፈልጠ ሒዛያ ናብዚ ሓኪም ከይዳ። እቲ ዘሎ ጸገም ነጊራ ኸኣ ንሱ ብሕክምናዊ መንገዲ ነቲ ፈሳሲ ናይቲ ዘዕበየኒ ኣቦይ ኣብ ነብሳ ክእትወላ ሓተተቶ። ንሱ ግና ነቲ ናይ ኣቦይ ፈሳሲ ደርብዩ ናቱ እዩ ገይሩላ። ብኡ ኸኣ ጠኒሳ ንዓይ ወሊዳትኒ ክብል እንከሎ እቲ ሓቂ ምፍላጡ ከም ዘሐጉሶን ኣብ ህይወቱን ርክቡ ምስ ስድርኡን ዝኾነ ዝልወጥ ከም ዘየለን እቲ ሓቂ ምፍላጡ ኸኣ ከም ዝሕጎስ እዩ ገሊጹ። እዚ ይኹን እምበር ገለ ጸብጻባት ከም ዝሕብርዎ ክሳብ ሕጂ መርመራ ዘይገበሩን ወይ ድማ ዘይተፈልጡ ነዚ ሓኪም ክሳብ 200 ውላድ ክህልዎ ከም ዝኽእል እዮም ጠርጢሮም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።